عالم ጫው ክትብል ክትናቃነ ክትሕቆን ኣብ ዞባ ቀርና ኣፍሪካ ማያት ቀይሕ ባህርን ኣወሳንን ስትራቴጂካውን መላግበውን ዝርከብ ህዝብን መንግስትን ግን ህዳኣት ወሲኹ እዩ ከም ግመል ጉዕዙ ብዘገምታ ዝምረሽ ብደገ ዝመጽእ ተህዲድን ፈኸራን ብድዐን ንዑ ኣይንታይንዩ ንዑ ዘእቱ ነቃዕውን የብሉን ከምቲ እንቋቆሖ ብውሽጢ ዝደፈዩ ከዋንያ ብደገ ዝመጽእ ሓይሊ ኸ ሰባሪያ ዝኸውን ንብደገ ዝመጽእ ማዕበላት ተንኮላትን ውጽኢቱን ሳዕቤናቱን ስለ ዝፈልጥ ገና ባእጉ ከይተበገሰ ዝፈልጦ ወይ ከዓ መበገሲ እንከሎ ወይ ውን مستبجسة نعو استحسب نفاس لواناتاتو بمملاس بتاريخ استمسكرلو زدنق ججننتيوم نزحالة في خلط عامتات بفلايكا فانواز زلنا عامة تخلطشن إسرحا مشتان نهزبي إرتران مبتان لعلاونة إرتران مدفارن استقبر عند راب بقالاتن أهازاتن سابسيبكا زودا إيكونان كدمتي بقى خدمتهم استوها وممرحة التفاات أبلعلي إرتران هزبان نمفت عمل نمفتانن زيفتنو فتنتاتاين بران يا هزبي إرتراخ سنبات توهيل اللي بمن قدي محبرا ومرخبتات نمهدادون آمرون من واتن مليونات دولارات كفيلوم كيلاتات نعجرجر أوافيروم زراف كولو ترايوم نستلقى سلومات واراتن أباترنا وطيوم تأفيقهم لومي تبجيسناينا زمل سنة لنون دقيموم سماع مسعنخا كهارموني متسألوز بالدراماتات بحيسهم حجون ملتيلن ازي إيرتيل كوين قداي ازي خلونا خونا شعبية انتا خوينو دكر زي بلوم ازوم فكرتي مدكاري فوبسوم زبلو بوزحات وقنات ونيروم شعبية بيت صحفت أدهلون قدام عمامهم نحدش مدرخ مدبات هنسأتن لمعتن عقداس تحتك إرتن منت أربايتا أتاتيخا عامة تغلطشن إسران شدشتن لجأباتي سرحات كتكبر مدبات حيزو أبايتا ليتن كأترن بزي عرفتي مس هزبون جيجنا حالتات مكل خالو نرقاريقو كم تناي وعلى زمسلو أبايتا زي ودق مسلا تخلوي نبح اتقمالكا قوعزو يغطل نيرو اتقداي شعبيا نقداي خلوون شللاي بلون شلل زبهلون سلا زي كونا أبكن دي بغطا مستزنبح خلبقن مستوانا خلبن كنت أروسقا وسبللونيو بسلحتا قاتيمو عمداي بوليتيكان وتادرا واستراتيجي شعبية زودادر فتسوميلن نتوم حيلي تقبلت لنا زبلو تمكحتنياتات كل جزي ماي كم زحقوني زقبروم سلاحتا وتصوتا شعبية انتا يمثل مجاش كور بريزيدنت إسياس ناب سلسة هاجراتن ميستراتون تمالي تجاهدلو إذا اشتي هاجر ندفار منجستن زهندسو إنها توهلا سم إيرتراوين كور بريزيدنت إسياس أفورك أني الدجاجة مالو قدني غاق الدجاجة سلاحتا خمسة عينة مدكار أبتاريك علم تحت زقات أمثلة زخونة كور بريزيدنت إسياس نورس على سعود عرب كمون قبتي زتنقوم حدا قداي نيرو نسخم بدكوسكم نجاراتي كير اللومو تبرابرو زبل دوليو أسمعوهم كلتين هاجرات بحريرن مستبرابرا كله خجهد اللنجزي أي وسد اللنن وانات تخلابات أو زبانان أبز ماياتنكا كجرافن كقطعن توسينو نايت مالي أكل نايزيوم يمن تتأجع خا إيرتران ودباتان مقص أرز بهالحلمي بوجعي ميزان فان وزلن عمد تفانيا تركبالا إمارات بقندو بإسرائيل نتقلست أنديات كرة ودبات إيرتران مهوغيو تسنحون كم كلا إعلام خا نزميات مقص أر شعبي ياخلتشن إسران حدن كاب عسب مسباررا عن أر إيرتران هزبان كتل على الجزي أي وسدتن استسقوتو لعسب بمن قدي عشل مرح إثيوبيا تزي ملسكواز بالهلخ كأخت تصور ترايا مش شعبية هلخ مو مع زيوات خوينو بسلسة وسنتي مجشتات كور بريزنت إساس أفوركي حدا بزيرو سعرنا يا زنبرنا هاجر زي محرقولات تمالي أمز جبنا لنا كجور بيت هاجر يمن 10 بليون دولار تحت قرطي أتوارات لوجستيكا رحرحة كم توت جيرنا يا إذا خبت زعبي هي وحدش عمتنا عنها نير تروانيو كور بريزنت إساس برابرا سعودي نتنبخ فنك عجسات فرح لنا فرتا أنك أساسات تبغى زبهر ملكعت فنيا مسجاجر منجست يمن إمارات أوشت 24 ساعات كوشت هاجر وقت أويجو تقليلات وقت 5 لا بوجي دحر محبار سعود عرب كقيمة أيدلن زعينتون نزازيتات ونوسب بلالا الزنايزات حثاريت هاجر بيمن تنحم قصاص بوجعن بقتان مستيبلت جنان ودب عسب النابلة عجر جروت أنح قدا يستتحى هزيوم نوان خلبي أنت باريركا اتخلبي بتمي تعاطي فخ موت اتزغللا من قديوم بحنت ونشف كل تعوف كات مالي سي زبل معوالتات عوتات أمز جبنا لنا سعود عرب أبزبا ما أخذ مبرق كيح بحرن كتتصوت وتسأل حتى يسقطها بوليتيكا بمقداف علفنا توتران مملاسر ربحاتان محلاون ترير وتدرا وسقمتي توسد كم زلا تجليسو إذا حد السقمتي بفلا مستقدم محازة أزنبرت حبرات إمارات عرب زلوا وازم دنا نبز جدد وترك كم زمرحة يمنا دبدب نفرتي سعودي قبل على صور إمارات عبك أروان استرعي وتدرا ومعبالة كم سحبرو حيل أير سعود عرب بإمارات نزد الجافونا بتجنت سألت حيلتات يمن يقعز نزنا برات صور دبدب نفرتي أعني والله زفت أمزقت النوح إوان بدبلوماسا ومجارجة تشفينو تسأن حمس سحاب كلتين هاجرات نبدأ بواي كم زوج زريوم سعود عرب تبسمحوا النزكاد زنبرة استورتن كولات نمكوتار عادوا إمارات كراسم قريت كم استلعلتيو زنجر زلو رأي كلتشحن سلاسان استراتيجيكا ومسحابن سعود عرب كابتي أب كلتشحن 10 حموشتن أبي من جمرت توكينات تمرت بموساد حجيك ولا
ስራሕታ ናብቲ ንቁጠባ ዘመሓይሽ ራእይ 2030 ኣቢላቶ ትርከብ በንጻሩ ግና ሕቡራት ኢማራት ዓረብ ኣብ ደቡባዊ የመን መጻዊ ባብኤል መንደብን ካብ ኬንያ ክሳብ ሱዳን ዝዝርጋሕ ገማግም ባሕሪ ቀርኒ ኣፍሪካን ንምቁጽጻር ሰርሕ ከም ዘላ ተንተንቲ ይገልጹ እዚ ናይ ኢማራት ምስፍሕፋሕ ምስ ረብሓታት እስራኤል ዝተኣሳሰርን ንርጋት እቲ ዞባ ኣብ ሓደጋ ዘውድቆን ምዃኑ ይንቀፍ ንድሕሪት ምዝላላ ኢማራት እዚ ካብ ሪያድ ዝመጸ ተሪር መጠንቀቕታ ወታደራዊ መልሰ ግብርን ንመራሕቲ ኢማራት ንንጥፈታቶም ዳግም ክግምግምዎ ከም ዘገደዶም ይፍለጥ ድሕሪት መህረምቲ ኢማራት ኣብ የመን ዝነበራ ተልእኾ ከም ዝዛዘመት ክትገልጽ ጀሚራላ ይኹን እምበር እቲ ኣብ ዞባና ሰላም ከይሰፍን ዕንቅፋት ኮይኑ ዝጸንሐ ስርሒታት ኢማራት ንሓዋር ንምግዳእ ተመሳሳሊ ተሪር ስጉምቲ ክቕጽል ከም ዝግባእ ናይ ፖለቲካ ተንተንቲ ይሕስቡ እዚ ኣብ መንጎ ክልቲአን ሓያላት ሃገራት ወሽመጥ ዓረብ ተፈጢሩ ዘሎ ምስሓብ ንመጻኢ ጂኦፖለቲካ ቀይሕ ባሕርን ቀርኒ ኣፍሪካን ብዓብዩ ክጸልዎ ትጽቢት ይግበር ኣብ ጉዳይ ሕቶ ኣፍ ደገ ባሕሪ ኩሉ ብሓባር ደው ክብል ይግባእ ክብል ሚኒስትር ወፃኢ ጉዳይ ኢትዮጵያ ዶክተር ጌዲዮን ጢሞቴዎስ ተዛሪቡ እቲ ሚኒስትር ነዝበለ ትማሊ ሻድሻይ ባይቶ ወከልቲ ህዝቢ ኣብ ዘካየዶ ሻድሻይ ስሩዕ ኣኼባ ካብ ኣባላት እቲ ባይቶ ንዝቐረበሉ ሕቶታት ኣብ ዝሃቦ መልሲ እዩ እዋናዊ ተግባራት ዲፕሎማሲ ኢትዮጵያ ብዝምልከት መብርህ ዝሃበ ዶክተር ጌዲዮን ጢሞቴዎስ ኢትዮጵያ ኣብ ዞባ ምስ ርከባ መብዛሕትአን ሃገራት ዘለዋ ርክብ ጽቡቕ ከም ዝበሃል ገሊጹ እቲ ዞባ ሓያላት ሃገራት ብሄራዊ ረብሓን ንምሕላው ዝረባረባሉ ዘለዋ ጉዳይ ከም ዝኾነ እቲ ሚኒስትር ዝገለጸ ኮይኑ ኢትዮጵያ እውን ብሄራዊ ረብሓ ዝሓለወ መልክዑ ዲፕሎማሲያዊ ስራሓት ኣብ ምውጋን ትርከብ ኢሉ ንሱ ወሲኹ እውን ምስ ጎረባብቲ ሃገራት ዘሎ ርክብ ኣብ መሰረተ ልምዓት ማለት እውን ሓይሊ ኤሌክትሪክ ባቡርን ካልኦት መሰረተ ልምዓታትን ናይ ምትእስሳር ስራሕ ተጠናኺሩ ከም ዝቐጽል ዝገለጸ ኮይኑ ሕቶ ኣፍ ደገ ባሕሪ መልሲ ንኽረክብ ናይ ነዊሕ ዓመታት ስትራቴጂካዊ ውጥን ብዘጋናዘበ መልክዑ እናተሰርሐ ከም ዝኾነ ብምግላጽ ኣጀንዳ ኢትዮጵያ ንዓለም ለኸ ማሕበረሰብ ናይ ምፍላጥ ስራሕቲ ተሰሪሕሎ ኢሉ ጉዳይ ሕቶ ኣፍ ደገ ባሕሪ ኢትዮጵያ ናይ ወለዶ ሕቶ ከም ዝኾነ ብምሕባር ሕቶ ኣፍ ደገ ባሕሪ ካብ ሓደ መንግስቲ ወይ እውን ፓርቲ ዝሰገረ ኢሉ ስለዚ ድማ እዚ ሃገራዊ ጉዳይ ናይ ሓባር ኣጀንዳ ጌርካ ክቕጽል ብምግባር ብዝተረኸበ ኣጋጣሚ ኩሉ ነቲ ሕቶ ምፍላጥ ይግባእ ኢሉ ن30 ዓመታት ዝኣክል ኤርትራ ዘካየደቶ ተጋድሎ ዝተኸለፈቶ ናይ ጸረ ባዕዳዊ መግዛእቲ መስርሕ ንምብጻሕ ዝተኻየደ ሃገራዊ ናጽነት ቃል ስምበር ውሽጣዊ ናይ ኢትዮጵያ ሕድሕድ ውግእ ኣይኮነን ስለዚ ድማ ኤርትራ ኣብ 1993 ሃገርነት ክትጭብጥ ከላ ኢትዮጵያ ፍትያ ወይ ፍቓድ ተዋሂብዋ ኣይኮነን ብመሰረት ዓለም ለኻዊ ሕጊ ካብ ባዕዳዊ መግዛእቲ ናጻ ንምውጻእ ኣብ ዝካየድ መስርሕ ካብታ ጎባጢት ሃገር ፍቓድ ኣየድልን እዩ ኣብ 1993 ብተዓዛብነት ውድብ ሕብራት ሃገራት ሪፈረንደም ተኻይዱ ዓለም ለኻዊ ፍልጦ ዝረኸበ ናጽነት ኤርትራ ካብ ሸነኽ ኢትዮጵያ ናይ ደገፍ መግለጽ ክወሃቦ ትጽቢት ኣይተገበረን ዓለም ለኸ ተዓዘብቲ ዓዲሙ ንሰረቆ ብጽምብል ክመልስ ኣብ ታሪኽ እውን ተራእዩ ኣይፈልጥን ሕጽር ብዝበለ ቃል ድሕሪ ትኹሉ ንኤርትራ ፌደሬሽን ምስ ኢትዮጵያ ዝኣሳሰረ ውዲት ህዝቢ ኤርትራ ካሊእ ኣማራጺ ኣይነበሮን ብሓይሊ ዝተወሰደ ብሓይሊ ክምለስ ነይርዎ ኤርትራ ሪፈረንደም ክተካይድ ዘገደዳ ኣይነበረን ኣርሒቑ ዝእምት መሪሕነት ሓያሎ ዓመታት ቅድሚ ናጽነት ኣብ ፈለማ 80ታት ሪፈረንደም ከካይድ መብጽዓ ሂቡ ነይሩ ህዝቢ ኤርትራ ንዘለዎ መሰረት ሰውሳነ ዘረጋግጽ ብላዕላውነት ሃገር መሰረት ዝኾነ ሕጋውን ዲሞክራሲያውን ባይታ ዘነጽፍን ውሳነ እዩ ነይሩ ብመሰረት እቲ ሽዑ ዝተውሃበ መብጽዓ ድማ ካብ 23 ክሳብ 25 ሚያዝያ 1993 ጉጅለ ተዓዛቢ ልኡኽ ውድብ ሕብራት ሃገራት ኣብ ዝተረኸበሉ ህዝቢ ኤርትራ 99.83 ናጽነት መሪጹ እቲ ሪፈረንደም ኤርትራውያን ኣብ 1991 ብወታደራዊ ዓወት ንዝረኸብዎ ናጽነት ዘሕይልን ሃገርነት ኤርትራ ኣብቲ ሕጋዊ መቓን ጸረ ባዕዳዊ መግዛእቲ ዝስርትን እዩ ነይሩ ህዝቢ ብሓንቲ ልቢ ዝኣወጆ ከፍርስ ዝኽእል ወይ ዝፍትን ሕጊ ስለዘይለ ዓለም ለኻዊ ማሕበረሰብ ብርዝነት ከኽብሮ ጥራይ ነይርዎ ብንቡእኻ ድሕሪ ውጽኢት ሪፈረንደም ዓለም ለኻዊ ፍልጦ ብቕልጡፍ ክውሕድ ጀሚሩ ባይቶ ጸጥታ ውድብ ሕብራት ሃገራት ከዓ ኤርትራ ናጽ ሃገር ምዃና ኣረጋጊጹ ሕጂ ኣብ ኢትዮጵያ ዘሎ መሪሕነት ብዛዕባ ናጽነት ኤርትራ ክሓትት ንዓለም እንተኾለለ እቲ መልሲ ንጹር እዩ ናጽነት ኤርትራ ህዝቢ ንጹር ብዝኾነ ኣገባብ ድሌቱ ብዝገለጸሉ ምርጫ ዝተረኸበ እምበር ኣብ ናይ ቀደም ገዛእቲ ቤት ጽሕፈት ዝተሰንዐ ናይ ሓሶስ ሰነዳት ኣይኮነን ብተወሳኺ ኢትዮጵያ ኣፍ ደገ ባሕሪ ሰኣነትሉ ምኽንያት ብሕጊ ክምርመር ከም ዝካል ወይ ብጌጋ ዝተጋሃደ መዓት ከም ዝኾነ ክካትዕ ከለው ኣብ ቻርተር ሓፈሻዊ ጉባኤ ውድብ ሕብራት ሃገራት ውሳነ 1514 ብዓንቀጻት 1.427 ከምኡውን ውሳነ 1514 1960 ዝተሰረተ መሰረት ሰውሳነዮም ዝግህሱ ዘለው ናይ ቀደም ባዕዳዊት ገዛኢት ነቲ ናጻ ወፂኡስ ብሃገራት ዓለምን ማሕበረሰብ ዓለምን ዳላውነቱ ዝተፈለጠ ሃገር ተወሲድ ንኽትብሎ ኣይትኽእልን ኢትዮጵያ ካብ ገማግም ኤርትራ ብጽሒት ክትረክብ ከም ትኽእል ዝመላለስ
ሓሳብ ንዓለም ለኻዊ ሕጊ ንቻርተር ውድብ ሕቡራት ሃገራትን ሃገርነት ዝፈልጠሉ ንቡር ዓለማዊ ስርዓትን VCLT 1969 ዝጻረር እዩ። በዚ ዓለም ለኻዊ መቃናት ውሕስነቱ ንዘረጋገጸ ግዝኣታዊ ሓድነት ኤርትራ ክጻረር ዝፍትን ኩሉ ሕጋውነት የብሉን። ኤርትራውያን ሰለስተ ዕቁድ ኣብ ዝወሰደ ብረታዊ ቃልሲ ንጎበጣ ኢትዮጵያ ሲዒሮም ናጽነት ረኺቦም እምበር ኣብ 1991 ዝቆመ መሰጋገር መንግስቲ ኢትዮጵያ ንኤርትራ ከም ህያብ ዘረከቦ ገማግም ባሕሪ ኣይነበረን። ውጽኢት ቃልሲ ንሓርነትን ብተሳትፎ ውድብ ሕቡራት ሃገራት ዝተኻየደ ሪፈረንደምን ላዕላውነት ኤርትራ ዘረጋገጸ ጽፉፍን ሕጋውን መስርሕ እዩ። ላዕላውነት ኤርትራ ብጠቐነ ብዝፍጠር ናይ ሓሶት መካትዕ ዝድፈር ኣይኮነን። ዓለም ለኸ ሕጊ ከም ዝፈቐዶ ብኽልተ ወገን ብዝካየድ ስምምዓት መመሓላለፍን ኣገልግሎት ወደብን ይሳለጥ እምበር ላዕላውነት ኤርትራ ጊሂስካ ኣይርከብን። ኢትዮጵያ ከም ዕጽውቲ ኣፍ ደገ ባሕሪ ድማ ብዛዕባ ጸጥታዊ ጉዳያት ቀይሕ ባሕሪ ኣብ ዝኾነ መድረኽ ክተልዕል መሰል የብላን። ገማግም ማያት ኤርትራ ግዝኣት ናይ ሓንቲ ላዕላዊትን ዓለም ለኻዊ ኣፍልጦ ዘለዋ ሃገርን ስለ ዝኾነ ኣብ ክትዕዝኣቶ ኣይኮነን። ኢትዮጵያ ንዘጋጥማ ናይ ንግዲ ጸገማት ብዛዕባ መደባት ቁጠባ ወይ ዘባዊ ጸጥታ ኣብ ዝምልከት ጉዳያት ኣብ ዲፕሎማሲ ዝተሰረተ ዓለም ለኻዊ ሕጊ ዘኸብርን ናጽነት ኤርትራ ኣፍልጦ ዝሃበን ክኸውን ኣለዎ። ናጽነት ኤርትራ ዘካየደቶ ሪፈረንደምን ዝረኸበቶ ዓለም ለኻዊ ኣፍልጦ ነባራ ሓቂ እዩ። ኤርትራ ኣብ ገማግም ቀይሕ ባሕሪ ዘለዋ ሕጋዊ ላዕላውነት ዘይድፈር ምዃኑ ዝተረጋገጸ እዩ። እምበኣርስ መራሕቲ ኢትዮጵያ ልበ ወለዳዊ ሰነዳት ኣብ ምድላይን ኣብ ተዋስኦታትን ግዜ ካብ ምጥፋእ ተቆጢቦም ጸረ ባዕዳዊ መግዛእቲ ካብ ጎበጣ ናጻ ንምውጻእ ሰነዳት ከም ዘየድልዮ ክዝክሩ ይግባእ። ሽማግለታት ዕርቂ ዞባ ደቡብ ናይ 2025 ገስጋስ ዕማማቶም ብደቂቕ ዝገምገሙ ርክባት ካብ 2 ክሳብ 30 ታሕሳስ ኣብ ኩለን ንኡሳን ዞባታት ኣካይዶም ኣብዞም ብሚኒስትር ፍትሒ ወይዘሮ ፈውዚያ ሃሸም ተማኺሎም ዝተኻየዱ ርክባት ሽማግለታትን ኣመሓደርቲ ምምሕዳራት ከባብን ነናይ ምምሕዳር ከባቢኦም ጽማቕ ገምጋም ንጥፈታት ሽምግልና ኣቕሪቦም ብመሰረት ዝቐረቡ ጸብጻባት እቲ መደብ ብሓፈሻ ኣብ ማሕበራዊ ክብርታት ተመርኪሱ ዝካየድ ሽምግልና ድማ ብፍላይ ውጽኢታዊ ምዃኑ ኣድማዒ ውህደት ሽማግለን ኣካላዊ ዞባዊ ምምሕዳርን ተወፋይነት ሽማግለ ኣብ ምዕዋት ዕላማታት ናይ ዝመደብ ዝበዝሑ ካብቶም ዝቐረቡ ጉዳያት ንሰብ ጉዳይ ኣረዳዲኻ ብዕርቂ ድቅሱ ምህላዎም ብእወንታ ተገምጊሞም ኣብቲ ርክባት ህዝቢ ብቐረባ ንኽትረኽቦ ቀጻልነት ዘለዎ ጎስጓስ ብዝሓየለ ክስራሓሉ ከምኡውን ኣብ ጉዳይ ስድራ ቤትን ስነ ምግባር መንእስያትን ዘተኮሩ መደባት ክካየዱ ዝብሉ ለባዋታት ክቐርቡ ከለው ክብርታት ሕብረተሰብን ስርዓት ኣነባብሩን ብቐጻሊ እናፈተሽካ ምስ ህሉ መድረኽ ብምጥዓም ኣዕኑድ ሃገራዊ ስርዓት ፍትሒ ንምግባሮም ብቐጻሊ ክጻዓረሉ ከም ዝግባእ ኣስሚሮም ተሳተፍቲ ብተወሳኺ ንሕጊ ስድራ ቤት ኣብ ዝምልከቱ መሰረታውያን ኣምራትን ኣርእስታትን ኣብ ጉጅለታት ተኸፋፊሎም ብዕምቆት ዘትዮም ኣብዞም ርክባት ሚኒስትር ፈውዚያ ኣብ ስርዓትን ክብርታትን ሕብረተሰብ መሰረት ዝገበሩ ኩለንተናዊ ኣገባባት ፍትሒ ብዋናታቱ ክዝተየሉ እዋናውነት እናለበሰ ከዓ ቀጻልነት ክወሓስን ከም ዝግባእ ብምግላጽ ኣድማሳዊ ምዕባለ ኣብ ግምት ዘእተወ ምዃኑ ኣብሪሃ ሚኒስትር ፍትሒ ንቑሕ ተሳትፎ ሕብረተሰብ ኣብ ጉዳያትን ምዕባይ ከይበኮረ ክዓይ ምጽንሑ ተሓበረት ሚኒስትር ፈውዚያ እዚ ሃብታም ተመክሮ እዚ በብእዋኑ እናተኸለሰ ኣብዚ ዘለናዮ ደረጃ ከም ዝበጽሐ ንዝተሓለፉ መስራሓት ብምግላጽ መብርሂ ሂባ ዕማም ሽማግለን ለባማትን ንዝቐረበሎም ጉዳያት ብዕርቂ ኣብ ምድቃስ ጥራይ ዝተደረተ ኣይኮነን ዝበለት ሚኒስትር ፍትሒ ማሕበራውን ናይ ቃልስን ክብርታት ምዕቃብ ጠንቂ ግርጭ ተለሊኻ ርግኣት ዝወርደሉ ኣገባብ ምንዳይን ኣሉታዊ ተርእዮታት ምቅላስን ዕማም ናይዞም ሽማግለታትን ለባማትን ከም ዝኾነ ገሊጻ ዕርቂ ንኹሉ ወገን ዝዕግብ ዘላቐ ፍታሕ ክርክራት ዝዕውት ቅርሕንትን በደላትን ንሓዋር ብምፍዋስ ስኒትን ሓድነትን ዜጋታት ዘውሕስ ካብቶም እንሕበነሎም ብቐጻልነቶም ብዕቱብ ክንዓየሎም ዝግባን ክብርታት ሕብረተሰብ ኤርትራ እዩ። ፕሬዝደንት ኢሳያስ መላእ ህዝቢ ኤርትራ ኣብ ውሽጥን ወጻእን ንምዑታት ሓይልታት ምክልኻልን ብምኽንያት ሓድሽ ዓመትን ልደትን ኣብ ዘመሓላልፎ ናይ ዮሃና መልእኽቱ ህዝብን መንግስትን ኤርትራ ምስ ኩሉ ማሕለኻታት ተልእኾ ሃገራዊ ልምዓት ከሰላስሉ በቒዖም እዮም ክብል ገሊጹ። ገዲም ተጋዳላይ አንገሶም ገባር ተስፋ ጋብር በ10 ታሕሳስ ኣብ መበል 76 ዓመት ዕድሚኡ ብሕማም ኣብ ቺካጎ ሕቡራት መንግስታት ኣሜሪካ ተሰዊዑ ኣብ 1975 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ 1977 ናብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ አንገሶም ኣብ እዋን ሓርነታዊ ቃልሲ ኣብ ተዋጋእ ሰራዊትን ክፍልታትን ብዝተፈላለየ ጽፍሕታትን ክስካብ ደረጃት ሓጋጋዚ ስታፍ ስንቂ ክፍለ ሰራዊት ድሕሪ ናጽነት ከዓ ኣብ መንገዲ ኣየር ኤርትራ ተመዲቡ ንህዝቡን ሃገሩን ብተወፋይነት ገለ ሓርበኛ እዩ። ስውእ ተጋዳላይ አንገሶም ገባር በዓል ሓዳርን ኣቦ ሓንቲ ውሉድን እዩ። ስነ ስርዓት ቀብሩ ድማ ትማሊ 30 ታሕሳስ ፍርቂ መዓልቲ ኣብ መቃብር ሓርበኛታት ደቀ ምሓረ ተፈጺሙ። ሚኒስትር ምክልኻል ብመስዋዕቲ ገዲም ተጋዳላይ አንገሶም ገባር ተስፋ ጋብር ዝተሰምዖ መሪር ሓዘን እናገለጸ ንስድራ ቤቱን መቃልስቱን መሳርሕቱን ጽንዓት ይሃብኩም ይብል።
أبنوس زوا لوجو عن سوا بمتحوار بيت صحفتها مادي إن يسرح مشاركتون بسرحة كايلا خسلتنات أنها 5 دقائق أنستيو بعشرين سستن تحساس تمريغا أتان كم محدارات كبابي دبر عد حنس مقاركان دك شحين استلاليا دك أنستيو نأساس 4 ورحي كم سلطنا حلافتها مادي أبتونوس زوا وزارو تسقويني قبر سلاسي حبيرام نعلامو بزملك الدما نفسن كيلن أفريتك خونان كابتت أباينت كجلا كم سخونة بتوسخي جاليزا بريزيدنت هامادي وزارو تخا تسفا ميكايلن أما حدار نوس زباد لوجو عن سواءات أبراهام حاجوسن بوجنوم كمرغتي بزقة سمو سلطنا منشي كتوا توتنكو حساس لزغلا بعتو بالنت كسر حلول نخالوت كتس ألوان أزخاخيروم عبتي مينستر عيون محبرة ودحنتن ويزارو للجبرة بستساتفتو قاتامي تمرغت زفري سرحت كايلا نمريت قريبو